ሰላም ኣምላኽ ምሳኹም ይኹን ክብራት ተኸታተልተይ ኣነ ኣምላኽ መስገን ሰላም ኣለኹ ስኹምን ሰላም ክትህሉ በዓልቲ ሙሉ ተስፋይ ምሳኹም ዘለኹ ሓፍትኹም ዓይኖም እየ ንሎማዓንቲ ከዓኒ ጥዑም ዝኾነ ቁርሲ ዝኾነ ናብ ዝኾነ ዓይነት ክንበልዖ ንኽእል ማለት እዩ ሒዘልኩም መፂ ኣለኹ ብሓደ ሓቢርና ንጀምር ቅድሚ ምጅማርና ግን ተም ሓደሽቲ ዝኾንኩም ናብዛ ቻናለይ ሳብስክራይብ ብምግባር ቤተሰብ ናይዛ ቻናል ንኹን ብሩኻተይ እምበኣር ሕጂ ብዚኣ ሓንቲ ዕሙቕ ዝበለት ንጥቀመላ ዳልየ ኣለኹ ከምኡውን ማይ ማለት እዩ ድሕሪኡ ነቢቶ ማለት እዩ 16 ግራም ተጠቒመ ኣለኹ ኣብዚ ከዓኒ ቅራፍ ኣራንሺ ሽኮር 75 ግራም ከምኡውን ሓንቲ ንእሽቶ ማንካ ጨው ዘድልየና ማለት እዩ ንሎማዓንቲ ዘይቲ 2 ማንካ ጣውላ ዝኸውን ድሓር ንዕኡ ፅቡቅ ጌርና ብሓደ ሕውስ ከብለ ከምዚ ገይረ ፅቡቅ ገይረ ኣኽሱም ሰበልክዎ ተሓሩጭ ክጥቀም እየ ማለት ናይ ሎማዓንቲ ሓሩጭ ትጥቀሙ ኩሉ 2 ኩባያ ማለት እዩ ከምዚ ትርእይዎ ዘለኹም ኣብዚ ኸ ብሩኻተይ ክትጥቀሙሉ ድሕር ተደልዩኹም ፀባ ክትጥቀሙ ትኽእሉ ኢኹም ከምኡውን እንቋቑሖ ክትጥቀሙ ትኽእሉ ኢኹም ዝተፈላለየ ድሌትኩም ጌርኩም ከተብክዕዎ ትኽእሉ ኢኹም ማለት እዩ ኣነ ግን ከምዚ ናይ ፆም ስለ ዝደለኹ እየ ብከምዚ ዓይነት ፅቡቅ ገይረ ሕስያ ኣቢለ ወዲእ ኣለኹ ማለት እዩ ሕጂ ከምዚ ትርእይዎ ዘለኹም ፅቡቅ ተሓሲለይ ክሳብ ከምዚ ዝብለላ ንሓስዮ ማለት እዩ ሕጂ ከምዚ ኮይኑ ኣሎ እሱ ክሳብ ዝበኽዓለይ ክድና ኣቢለ ክገድፎ እየ ማለት እዩ ሕጂ ድሕሪ ፍርቂ ሰዓት 4 ደቂቕ ዝኸውን ከምዚ ኢሉ በኺዕለይ ኣሎ ማለት እዩ ሕጂ ከምዚ ትርእይዎ ዘለኹም ኣብቲ ንሕና ክንጥቀመሉ ዘለኩም ማለት እዩ ናተይ ከምዚ ዓይነት መንፀፍ ስለ ዘለኒ ኣብኡ ፅቡቅ ገይረ ሕጂ ሓሩጭ ንስንስ ከብል እየ ከምዚ ትርእይዎ ዘለኹም ፅቡቅ ገይረ ሓሩጭ ምስ ገበር ኩሉ ድሓር ነቲ ኣቢሕቑ የምፅየ ኣብኡ ክገብሮ እየ ድሓር ንዕኡ ከምዚ ናይ ቻፓቲ መዘርግሒ ምሽ ኣሎ ብከምኡ ጌርና ፅቡቅ ጌርና ዝርግሕ ነብሎ ተደይብልና እውን ብኢድና ጌርና ክሳብ ዝረቀልና ፅቡቅ ጌርና ክንዝርግሖ ንኽእል ኢና ማለት እዩ ሕጂ ከምዚ ትርእዩኒ ዘለኹም ገይረ ፅቡቅ ጌረ ርቕቕ ክሳብ ዝብለለይ ክዝርግሖ እየ ሕጂ እምበኣር ብሩኻተይ ከምዚኣ ገይረ ፅቡቕቲ ገይረ ዘርጊሐ ወዲእ ኣለኹ ንሕጂ ዘድልያ ነብዚኣ ዝጥቀመለን ከዓኒ ሽኮር ከምኡውን ዝተጣሓነ እዚ ቃርፋ ማለት እዩ ሕጂ ነቲ ጥሑን ቃርፋ ከምዚ ገይረ ብንእሽቶ መንፊት ብዘለና ማለት እዩ ፅቡቅ ገይሩ ጥራይ ነስነሰልና እምበር መንፊት ኣይኮነን ግድን ዘድልየና ሕጂ ፅቡቅ ገይረ ከምዚ ገይረ ነስነስ ከብሎ እየ ኣብቲ ልዕሊ ቢሒቑ ኣዝያ ጥዕምቲ ፈትንዋ ብሩኻት ኣሕዋተይ እንድሕር ከምዚ ቃርፋ ተዘይደሊና እውን እዚ ኑቴላ ገለ ክንጥቀም ንኽእል ኢና ማለት እዩ ከምኡውን ነቲ ሽኮር ብላዕሊ ንስንስ ኣለኹ ይቕሬታ ገበረለይካ ንእሽቶ ሰዓል ክትሕዘኒ ግዲ ደልያ ስጎረረይ ክስዕ ኮይኑ ኣሎ ሕጂ ነቲ ቃርፋ ምስ ገበርክዎ ብድሕሪኡ ከዓኒ ነቲ ሽኮር ማለት እዩ ፅቡቅ ገይረ ከምዚ ትርእዩኒ ዘለኹም ብምሉእ ማለት እዩ ንስንስ ኣቢለሉ ኣለኹ እቲ ሽኮር 2 ማንካ ናይ ጣውላ እቲ ቃርፋ ከዓኒ ሓንቲ ማንካ እየን ነይረን ሕጂ ንዓን ከምዚኣ ገይረ ምስ ነስነስኮ እንድሓር ከምዛ ትርእዩኒ ዘለኹም ቀስ ገይረ ግልብጥ ኣቢለ ከጠቕልለን እየ ማለት እዩ ቀስ ጌርና እቲ ሽኮር ቁሩብ ኣብ ምጥቕላል የሸግረና ቀስ ኢልና ህድኢልና ማለት እዩ ፅቡቅ ጌርና ጠቕልልና ብሎ ኣዝያ ጥዕምቲ እያ ምስ ቡን ክንበልዖ ንኽእል ምስ ሻሂ ምስ ዝተፈላለየ ኢቨን ሒዝናያ እውን ክንወፅእ ንኽእል ኢና ማለት እዩ ንዓና ከምዚ ጌርና ንሰርሖ ማለት እዩ ሕጂ ኣብ መወዳእታ ቁሩብ ከምዚ ገይረ ምስቲ ብታሕቲ ዘሎ ትሕሕዝ ከብሎ እየ ማለት እዩ
جنعو طبقرهم زجرا مسوداهم هاي تخمسة تروي نزلهم كبو قرصة مالتيو عبز حجت نحرت فتلة لينا فتلة جرا تتطقمنا زبلت مالتي تزوي كوينة كم بزخنا مالتي ولا بخارة خنتقم نخيلنا نجا زجيرة ما تنصب جر خط حاحز صغط أبيلي مالتي كم زيالة تغلي لو ودي له خو حج فتلة جرا كبت كني مجمرة أبكل تخوار صامو قطع من ماتا جا كم زيالة مالتيو دحر نعو بت زدل خو عين سايز بتو كي مالتي كم زلنا قبر كقرصة كم استريو زلهم جبوا يدورات بفتلي اندحر زناتي قرب روجي دا يكونن كمون رقيق ايكونن اندحر تدلينا كم زدرق تدلينا ياريتا كم زرقيق كنغيرنا هنقرصو نخيلنا اندحر كم زي رقود زبالة تدلينا خاني ارقود ابلنا نقرصو مالتي ناتي كم زي روجي دا يكونن رقيقون ايكونن كتبولو عطعومي ترير ايكونن كم زي مور لسلسك ايكونن مالتي كم زي اناتي تدليهم بايزوي كم زناتي كيركم تقرصون مالتي الجبروهاتي كم سنتري نزلهم غير نخلن قوارصني زي فتل غيركا مقراص كاني نت ديزاين ناتو ايطفالنا مالتي صبق كاين قرصلنا حجي كم زاتري نزلهم كلهم قريص ودي اي اندحر افت زطقملو كم زي غير خسر اي مالتي ولا خطري حبرو قالي كتصبق معتي خمستري وزلهم تري وزلهم حجي كم زجيرا نقولو أخو قبرئ مالتي باربرخاتي إذا فيديو تفتيهم ما أشهر لايك سبسكرايب كومنتي أي فليني وبرخات حواتي حجي بغلتا مئتي سنتيغريد نعسرت 5 دقيق أبسيلة أنسيه لهم ماتي كم ستري وزلهم أزي تصبقون كيحون كوين بسيلة اللي على مالتيو كم زي أتري وان حرر كم زي كابزي نلع الخدر كأننا تدليناون رقق زبالة نقبرو مد رقق زبالة خانلنا كم زي تري وتصبق كوين بسيلة اللي على مالتيو مارو حد حواتي نقدم بحدي بون غيرنا نستيسك بالبرخاتي كسمو داتا سلتخاتاتلكم اني كابل بئز مسكنكم ابك اتسالي بخالت حستوغ سابز ملسكم سسنايو تفتينايو الشر لايك سبسكرايب كومنتي اي فلينيو